ምኽሪ እያ። ምኽሪ ማለት ምኽሪ ክልተ ዓይነት ምኽሪ እዩ ዘሎ ብቃል ኣምላኽ። ግን ምኽሪ ክበሃል ከሎ ምኽሪ ሲ ንምንታይ ትመጽእ? ምኽሪ ንኽልተ ዓይነት ይመጽእ። መጀመርታ እቲ ናይ ቀዳማይ ነገር እሞ ክንዛረበሉ ምኽሪ ዝብል እንታይ እዩ? ምኽሪ ዝብል ከ ካብ መን እዩ? ማለት በዚ ናይ ዓለም እንድሕር ርኢኻ ካውንስሊንግ ንብሎ ወይ ከዓ ስትረስ እንድሕር ጌርካ ድመኽሩ ሰባት ኣለዉ እሞኒ ከይድካ ምስኦም፣ ድቃስ ኣቢኒ ኣብ ሓዳር ከይደ ይጭነቕ፣ ኣብ ስራሕ ከይደ ይጭነቕ፣ ኣብ ድቃስ ለይቲ የብለይን ኩሉ እዚ ወይ ሓኪምካ ይመኽረካ ወይ ከዓ ስፔሻል ናይ ካውንስሊንግ ተባሂሉ ዝተመረቑ ሰባት ኣለዉ። ንኸምዚ ማለት ሲ ኣብቲ ህይወት ከተኣሽሙ ዝኾነካ ስፒሪት ሌቨል ዝኾነካ ማለት እዩ። ንኸምኡ እንታይ ይገብሩኻ? ይሕግዙኻ። ንሃና ግን ሓጋዚ ኣለና። ንሃና ግን መኻሪ ኣለና። ምሁር ኣይንጽበ፣ ገለ ንጽበ። እቶም ምሁራት ከም ዓያሹ ተቖጺሮም እዮም። እቶም ደንቆሮ ከዓ ከም ለባማት ተቖጺርና ስለ ዝኾንና ክብሪ ንኣምላኽ። ንሓና ከም ደንቆሮ እዩ ንጎይታ ከም ዓሻ ኣይተቐቢለ እዩ። ማለት ሲ እሱ ካብ ሰማይ ከም ዝወረደ ስለ ዝኣመንኩ፣ ካብ ማርያም ድንግል ከም ተወለደ ስለ ዝኣመንኩ፣ ከድሕነኒ ስለ ዝመጸ ዝኣመንኩ፣ ንሱ ንኹሉ ነገርና እንታይ ይገብር? ብዝደለናዮ ዘበለ ይህበና፣ ናብቲ ዝደለዮ ዘበለ ንሱ ድማ ይመርሓና። ኣነ ዝደለኽዎ ዘይኮነስ ንሱ ናብቲ ዝደለዮ ዘበለ ስለ ዝተቐበልናዮ፣ ሰብ መጀመርታ ብምኽሪ ኣምላኽ እዩ ተፈጢሩ። ሱቕ ኢሉ ኣይተፈጥረን ሰብ መቸም። ሕጂ ሓደ ነገር ክንሕዝ ኣለና። ሰብ ሱቕ ኢሉ ኣይተፈጥረን። ኣብዛ ምድሪ ዝመጻሉ ብምኽሪ ኣምላኽ ይመጽእ። ስለዚ ከም ምኽሪ ኣምላኽ እንድሕር ደኣ ተፈጢርካ ኾንካ፣ ከም ሓሳብ ኣምላኽ ከዓ እንታይ ክትገብር ኣለካ ማለት ክትጓዓዝ ኣለካ። ተዘይኮነ ከምቶም ምሁራት ኢና ድብሉ ዓያሹ ዝኾኑ ንክርስቶስ ዘይቆጸርዎ ዓሻ ኾንካ ኢኻ ትተርፍ። ስለዚ ንሕና ብምኽሪ ረሲኣን ንመላለስ ኣይኮናን፣ ብምኽሪ ህያዋን ንመላለስ ኢና። ኢየሱስ ክርስቶስ ጎይታ። እንታይ ኢና ክንብል ደሊና? ምኽሪ ክትብል እንድሕር ደሊኻ ኢየሱስ ክርስቶስ ጎይታ እዩ። ምኽሪ ክበሃል ከሎ ኣብ ክልተ ነገር ይኽፈል፣ ጽቡቕን ሕማቕን ከኣ ኣሎ። ማለት እዚ ክንብል ከለና ምኽሪ ንሱ ከኣኒ ንሓሳብ ጽቡቕ ማለት ንሓሳብ ጽቡቕ ክንብሎ ከለና ማለት ሓደ ነገር ሕጂ ንሓደ ነገር ሓደ ቆልዓ እንድሕር ጎቢዙ ወይ ከዓ ኣብ እኹል ደረጃ እንድሕር በጺሑ ትመኽሮ ኢኻ። ወይ ከኣኒ ሓንቲ ሰበይቲ ወይ ጓል ድሓን ንበል፣ ጓል ንበል፣ ሰበይቲ፣ ምስ ተመርዓወት እያ ሰበይቲ ትበሃል። ሓንቲ ጓል እኽልቲ ምስ በጽሐት ኣዲኣ እንታይ ትገብራ እያ? ትመኽራ እያ። እንታይ እያ ትመኽራ? ኣብ ገዛ ዝግበር፣ ናይ ግዜ ብጽሕናኣ ዝግበር፣ ናይ ኩሉ ነገር እንታይ ትገብራ እያ? ልክዕ ከም ጓላ ዘይኮነ ትሪኣሲ፣ ልክዕ እቲ ዘጋጥማ ናይ ኣደ ነገር ከይትምህራ። ሕጂ ንኣብነት ስኒ መርዓ ንመርዓ እውን ክሓቱ ከለዉ ሲ፣ ከመይ እዮም ኢሎም ድሕተሲ ሃብታም ገለ ስለ ዘይኮነ እኮ ኣይኮነን ብሩኻ። ከምኡ ክህሉ ይኽእል እዩ። ትሕዝቶ ክህሉ ይኽእል እዩ። ግን ኣብቲ ኣካይዳ ኣተሓሳስባ እዩ። ከመይ እዮም እቶም ስድራ ኢሉ ምሽ ሕተ? ኣዲኣ ከመይ እያ? ኣቦኣ ከመይ እዩ? ድሕር ኢልካ እንዳ ኩስቶ እዮም ድሕር ተባሂልካ እንታይ እዩ? ለባም እዩ ወይ ከዓ ወረጃ እዩ ወይ ከዓ እንታይ እዩ? ሓደ ግዜ ሲ፣ ሓደ ሲ፣ እንታይ ትመኽረኒ ኢልዮ? እዚኣ ስምዕዋ ብሩኻት። እንታይ ትመኽረኒ ኢልዮስ? ሆይ ዓይኖም ወደይ ንዓሞ ኢልኒ። ንዓይ። ሓደ ጎበዝ ኣቦኡስ ኣመርዒዎ። ሕጂ እታ ሰበይቱ እንታይ ኢላቶ? እዚ ግበር፣ እዚ ግበር። ሕጂ እሱ፣ ኮተቴ ስለ ዝነበረ ድእዝዞ ኣይፈቱን እዩ ነይሩ። ኣብ ሰበይቱ ምስ ኣተወ ግን እንታይ ኢላቶ? እዚ እንዶ ምጽእ፣ እዚ እንዶ ምጽእ። ግበሪ ኢሎ ባዕልኺ፣ ግበሪ ኢሎ ምሻሉ ከምቲ ደዓበይ ብንእስነቱ ኣብ ሓዳር ምስ ኣተወ ኸዓስ ከምዚ ምልኪ ዓይነት ምሻሉ ናይ ሓዳር ነገር ሳዕሹ ጥፊእዎ። ንዓሞ ኢልዎ ዝወደይ። ሰበይቲ ሲ ከም ገለ ኮይናትኒ ኢልዎ። ሰበይቲ ከም ገለ ኮይናትኒ ኢልዎ። መጺኡ ናብ ሰበይቲ፣ ናብ ዓብ ሰብኣይ ክምከር ማለት እዩ። ንዓ ዝወደይ ኢልዎ። ኣጋ ምሸት ምስ ኮነ ናባይ ምጻእ ኢልዎ። ሕጂ ከምዚ ጭቃ ዓዲ ዝበሃሉ ምሻሉ ጭቃ ዓዲ ይመኽሩን ይዓርቁን እዩ። መጺኡ ምጽእ ምስ በለ ብትሕቲ ዓራት እቶ ኢልዎ። ብትሕቲ ዓራት ኣትዩ። ሕጂ ሰብኣይን ሰበይትን ከዓ ክድቅሱ እዮም። ምስ ደቀሱ ደሓር እንታይ ደኣ ጌርካሎም ኢላ፣ ኣበይ ደኣ ውዒልካ? እንዳኹሶ ተባኢሶምሲ ክንዓርቆም ውዒልና ኢልዋ። እሞ እንታይ ከ ዓሪቕካ ኢሉ? ንክስቶስ ከምዚ ኢለ ሲ ከምዚ ኢለ። ኖ፣ ክስቶ እንዲ ግዲ ከምዚ በለለኛ፣ ከምዚ ኢልካ፣ ከምዚ ኢልካ ክትፈርዶም ኢልካ። መን ከምኡ ኢልካ? ጽባሕ ንግሆ ቁርስኻ ኣዳሊኻ ፋኖካ ማሕሽካ ትምለስ ኢላ። ሰበይቲ ንግሆ ተሲኣ፣ ለባም ሰበይቲ ኸ እንታይ እያ ትገብር? ንግሆ ተሲኣ ንሰብኣያ እንታይ እያ ትገብር? ኩሉ ነገር ጌራ ኣነ ሰብኣያ እንታይ ትገብሩ? ረእይዎ። ኣብ ድቃስ መኺራቶ ኣላ፣ ኣብ ንጎ ከዓኒ ቁርሲ ብሊዓ፣ ገለ ብሊዓ፣ ከይድካ ተዕርያ እያ። ሰበይቲ ትስንክት ኢላ ምስ ወጸት ሓፍ ኣቢሉ ነዛ ዓራት ንዓ ውጻእ ኢልዎ። ተማሂርካ ዶ ኢልዎ? ኪድ ከምኡ ኣይሓላን። ኢየሱስ ክርስቶስ ጎይታ እዩ። ሕጂ ምኽሪ እውን ኣሎ ካብ ወለዲ ክብል ደልየ። ምኽሪ ጥዑይ ከምዚ እዩ። እቲ ናይ ሰብ ምኽሪ ማለት ኣምላኽ ንሰብሲ ጥበብ ሂብዎ እዩ። ኣምላኽ ንሰብ እንታይ ሂብዎ እዩ? ጥበብ ሂብዎ እዩ። ሕጂ ሱቕ ኢልካ ፈንጠርጠር ኣይኮነን። ሱቕ ኢልካ ሓገርገር ኣይኮነን ናብራ። ጥበብ እዩ። ብጥበብ ኢኻ ክትከይድ ዘለካ። ብጥበብ እንድሕር ዘይከድካ ወዲቕካ ኣለኻ። ኦሮማይ ወዲቕካ ኣለኻ ማለት ከዕርዮ ኣምላኽ ተዘይረዲእካ ከዕርየካ ክትዕርዮ ትኽእል ኢኻ። ኢየሱስ ክርስቶስ ጎይታ እዩ። ስለዚ ኣብ ቃል ኣምላኽ ከኣ እንታይ ኣሎ? ክልተ ዓይነት ምኽሪ ኣሎ። ኣብዚ እንታይ ንርኢ? ንኣብነት ኣብ መዝሙር ዳዊት ምዕራፍ 1 ክንርኢ ኢና። ብቃል ኣምላኽ ፍሬ ሓወይ ክተንብበለይ ኢኻ ከም ቀደምካ። ኢየሱስ ክርስቶስ ጎይታ እዩ። ኣብ ቃል ኣምላኽ ክንሪኦም እንዲና፣ ብዙሓት መኸርቲ ዓያሹ ኣለዉ፣ ብዙሓት መኸርቲ ለባማት ኣለዉ፣ ብዙሓት እዮም ዘለዉ ብሩኻት። መዝሙር 1፣ ምዕራፍ 1 ክተንብበለይ ኢኻ። ብስም የሱስ ከንብቦ። ብምኽሪ ረሳሕን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሄር ደኣ ዝፍሳህ፣ ነቲ ሕጊ እውን ለይትን መዓልትን ዝምርምሮ ሰብሲ ብጹእ እዩ። ኣሜን። ጎይታ የሱስ ይባርክ። እከቲ እንታይ ይብለና ኣሎ ሕጂ? እዚኣ ክንብበልና ዝጸንሐ ብሮ፣ ፍሬው ሓውና ክንብበልና ዝጸንሐ፣ ብምኽሪ ረሲኣን ዘይመላለስ። ኢየሱስ ክርስቶስ ጎይታ እዩ። ኣነ ክደግማ እሞ ናብቲ ምግላጻ መታን ክጥዕመና። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም። ምኽሪ ረሲኣን እንታይ እዩ? ምኽሪ ረሲኣን ማለት ናይ ሰይጣን መልኣኽ ብርሃን ተመሲሉ ይመጽእ ምሽ ኢልዎ ኣሎ። ጽቡቕ ክመስለካ ክእል። ዳሕራይ ግን እንታይ? ህጉም እዩ። ክትወጾ ዘይትኽእል እዩ። ካብዚ ግን መን ክረድኣካ ኣሎ? ንስኻ ናብቲ ሓሳብ ኣምላኽ፣ ናብቲ ምኽሪ ኣምላኽ እንታይ ክትገብር ኣለካ? ክትምለስ ኣለካ። ጥዑይ መሲልካ ዓርክኻ ዝመኸረካ፣ ጥዑይ መሲልካ ካልእ ዝመኸረካ ዘይከውን ነገር እንድሕር ትኸዶ ኮንካ ግን ኣኺልካ እዩ። ስለዚ ብምኽሪ ረሲኣን ክትመላለስ ኢልካ ከይትሓስብ። እንታይ ኢልዎ ኣብቲ ሓንቲ ከኣ? ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከኣ ዘይቀውም። መንገዲ ሓጥኣን ዝብሎ ዘሎ እንታይ እዩ? ማለትሲ፣ ረሲእ ምስ መኸረካ እንታይ እዩ ዘጋጥመካ? ሓጥእ። ንኣብነት ዓመጽ፣ ዝሙት፣ ክፍኣት፣ ቂም፣ ሻራ፣ እዚ እንታይ እዩ? ምኽሪ ረሲኣን እዚ እዩ። ማለትሲ፣ ንዓይ ሎሚ ሓደ ሰብ መጺኡ ኢሉሲ ከይትቐርቦ እንድሕር ኢልካ፣ እዚ ከምዚ ከምዚ ዝገብር እዩ እንድሕር ኢልካ፣ ንስኻ ከይፈለጥካ፣ ንዓኻ ከይገጥመካ፣ ካባይ ትፍለ እንድሕር ኮንካ ወይ ካብ ፍሬው እንድሕር ትፍለ ኮንካ፣ ኣኺልካ። እንታይ ኮንካ ኣለኻ? ብምኽሪ ረሲኣን ትመላለስ ኣለኻ። ከይፈለጥካዮ ነቲ ሓውካ። ሕጂ ምኽሪ ረሲኣን እንታይ? ሕማቕ። እዚ ብውሕድ ዝበለ በቲ ኣነ ዝርድኣኒ ለላዕለያን ጌርና ኢና ንገልጾ ዘለና። መርዚ ዝኾነ ድርብዩ ኣለዉ ሰባት። መርዚ ዝኾነ ምሽ ኣሎ፣ ዋላ፣ ደይየለ ደይተራእየ። ሕጂ ንኣብነትሲ ምኽሪ ረሲኣን ክንርኢ። ኣብ ቤንጠ እኳ ይብሉ፣ ቤንጠ እኳ ናብቲ ቤቶም ምስ ከድካሲ ብላዕሊ እዮም ገንዘብ ዝድርብዩልካ ይብሉ። ንምንታይ ክትከውን? ምእንታን ናብኦም ክትተርፍ። እዚ ካበይ እዩ? ካብ ገሊኦም ኣሜሪካ ዝሃበቶም ሰልዲ እዮም ዝብሉኻ፣ ገሊኦም ሰይጣን ዝሃቦም ሰልዲ ይብሉኻ። ግን ኣንታ ንዓና ተትቡና ምሓሸና። ኣነ ከምኡ ኣይብሉን፣ ንዓይ ይብሉኒ እንድየ፣ ንዓይ ተትቡን ምሓሸኒ። ኣነ ካብ ጁባ እየ ድክል። ክብሪ ንኣምላኽ። ገና ኸዓ ከነገልግሎ ኢና ንኣምላኽ። እዚ ሕጂ ነቲ ሰብ እንታይ ከይከውን እዩ? ናብ ኣምላኽ ከይመጽእ፣ እዚ እንታይ እዩ? ካብቲ ሓደ ምኽሪ እንታይ እዩ? ምኽሪ ሓጥኣን እዩ። ኢየሱስ ክርስቶስ እዩ። ኣብዚ እዚኦም ከዓ እንታይ እዮም ዝገብሩ? ኣብዚ ከምዚ ከዓ ክትሰምዕ ከለኻ ከዓ ኣብ መንበር መላገጺ ድማ እዩ። ኣብኡ እንድሕር ምስኣቶም ትሓብር ኮንካ ድማ እንታይ ምኽሪ ካብኦም ዝመጸካ እንታይ ኩሉ ግዜ ሕማቕ እዩ። ሰላም ክትገብረክ፣ ሰላም ዘይደሊ ነገር እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ እዚ እንታይ ኢልና ኣሎ? ብሕጊ እግዚኣብሔር ደኣ ዝፍዛሕ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ እንታይ ኢልና ኣሎ? ሕጂ ሕጊ እግዚኣብሔር እንድሕር ኣባኻ ትምርምሮ ኮንካ፣ ቃል እግዚኣብሔር ኣባኻ ትሓስቦ እንድሕር ኮንካ ኩሉ ግዜ እንታይ ናባኻ ምኽሪ ኣምላኽ እንታይ ይመጽእ? ሰላም፣ ሓጎስ፣ ኣብ እዝንኻ ሕሹኽ ይብለካ፣ ብኣሕዋትካ ዝዛረበካ፣ ብመዝሙር ትጸናናዕ፣ ብኹሉ ኢኻ ትጸናናዕ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ፍሬው ሓወይ ክትዕዘብ ኢኻ ሕጂ እውን ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኢዮብ 21:16 ክንሪኣ ኢና። ኢዮብ 21። ኣንብበለይ። እንሆ ጣዕሚ ንብረቶም ኣብ ኢዶም ኣይኮነን፣ ምኽሪ ረሲኣንሲ ካባይ ደኣ ይርሕቕ። እንታይ ኢልዋ ኣሎ? ድገማ ብሬ ሓወይ። እንሆ ጣዕሚ ንብረቶም ኣብ ኢዶም ኣይኮነን፣ ምኽሪ ረሲኣንሲ ካባይ ደኣ ይርሕቕ። ሕጂ ምኽሪ ረሲኣን ማለት፣ ምኽሪ ረሲኣን ብተፈላለየ ዝመቸኦም ክመስል ይኽእል እዩ፣ ዝጠዓሞም ክመስሎም ይኽእል እዩ፣ ወይ ዝኾነ ነገር ክኸውን ይኽእል እዩ። ግን ካብ መን ኣይኮነን? ካብ ፍቓድ ኣምላኽ ኣይኮነን። ሓደ ካብቲ ምኽሪ ዝብሎ ዝነበረ ከኣ ንዳዊት መኸርቲ ነይሮም። ንዳዊት መኸርቲ ነይሮም። ሓደ ካብኡ መን እዩ? ኣብቲ ጽሑፍ ክንሪኦ ኢና እሞ፣ ኢየሱስ ክርስቶስ ጎይታ እዩ። ቀዳም ፍሬው ክትሕዘላ ኢኻ። ካልኣይ ሳሙኤል 15:31። እስኪ ካብታ ቀዳመይቲ ደንበብኳ ወይ ካልኣይ ሳሙኤል 16 ካብ 21 ክተንብበል ኢኻ። 21። ኢየሱስ ክርስቶስ ጎይታ እዩ። ምኽሪ ኣብዚኣ ዘላ ምኽሪ ብሩኻት ምስ ረኣናያ ብጣዕሚ ንህይወትና ክጠቕመና እዩ። ኣሕቶፈል ከኣ ንኣቢሰሎም ነተን ቤት ክሕልዋ ዝሓደገን ኣንስቲ ወሰን ኣቦኻ እተወን፣ ብዘሎ እስራኤል ድማ ኣብ ኣቦኻ ጽዩፍ ከም ዝኾንካ ይሰምዕ። ሽዑ ኣእዳው እቶም ምሳኻ ዘለዉ ኩሎም ክጸንዓ እየን በሎ። ንኣቢሰሎም ድማ ድኳን ኣብ ናሕሲ ተኸለሉ። ኣቢሰሎም ከኣ ብዘሎ እስራኤል እናረኣዮ ናብተን ኣንስቲ ወሰን ኣቦኡ ኣተወ። ምኽሪ ኣሕተፈሎም፣ ምኽሪ ኣሕተፈሎም። እንድሕር ደኣ ኣንቢብኩማ ቀዳማይ ሳሙኤል ካብዛ ክንብሎ ዝጸናሕና ብሩኻት፣ ምድሪ ጥብ ደይትብል ነበረት። እሱ ዝበላሲ ኣብቲ ቃል ኣምላኽ እንታይ እዩ ዝብል? እግዚኣብሔር ከም ዝበላ ዓይነት እያ ትቁጸር። ወላ ሓንቲ ኣይትሓልፍን እያ፣ ኣይትሓልፍን እያ። በቃ እንድሕር መጺኡ ኢሉ ንፍሬው ኣማኺርዎ ኣሕተፈሎም ድሕር ኣሎ ደሓን ንበል። ንፍሬው ኣማኺርዎ ከይዱ ክገብራ እዩ ትኸውን እዩ። ሕጂ ኣብ ምድሪ እስራኤል ከኣ እንታይ ኣሕተፈሎም ከኣ ዝተፈርሀ ሰብ እዩ ነይሩ። እስኪ 23 ኣንብባ ፍሬ ሓው። በቲ ግዜ እቲ ኣሕቶፈል ዘመን ዝመኽሮ ዝነበረ ምኽሪ ንቃል ኣምላኽ ከም ምጥያቕ ነበረ። ስምዕዋ፣ ስምዕዋ። ኣሕቶፈል ዝመኸሮ ምኽሪ ንመን ከም ምጥያቕ ኢሉ? ንቃል ኣምላኽ ከም ምጥያቕ። ካብዚ ሰብኣይ እዚ እንድሕር ሓቲ ዳዊት ዳርጋ ንግስነቱ በዚ ሰብ እዚ ትኸይድ ነይራ እኳ እንታይ። ማለት እዚ ሰብኣይ እዚ ዝመኸሮ ኖ፣ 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 ግዲ የለን ብሩኻት፣ ቃል ኣምላኽ ነው። ምዕይ ተብለት ክትፍጸም እያ። ኢየሱስ ክርስቶስ ጎይታ እዩ። ቀጽላ። ኩሉ ምኽሪ ኣሕቶፈል ዘበለ ምስ ዳዊት ኮነ ምስ ኣቢሰሎም ከምኡ ነበረ። ሕጂ ረእይዋ። እዚ ሰብኣይ እዚ በቲ ሓደ ወገን ከምዚ ጎራሕ ወይ ከዓ ናይ ስጋ ነገር ዘስድዖ ዝነበረ ሰብ እዩ። ምስ ዳዊት እዚ ኩሉ ነይሩ፣ ነይሩ፣ ነይሩስ ኣብቲ ሓደ ጸዊዑ ክነንብብ ኢና። ኣቢሰሎም ጸዊዑስ ምስ መጸስ ንዓስከ ኢልዎ፣ ከምዚ ነገር ገለ ንሓስብ ኣለና እሞ እንታይ ኢልዎ? እንታይ እስከ ትመኽረኒ ኢልዎ። ይፈልጦ እዩ፣ ኣቢሰሎም ይፈልጦ እዩ። ምጽእ ኢሉ ካብ ኣቦኡ ይመጽእ። ንዓስከ ኢልዎሲ ምእንታን እንታይ እዩ ሕጂ ኣብዚ ስስዐ እዩ ንዓይ ዝርድኣኒ ናይ ሕተፈሉ። እንታይ ደልዩ ማዕረግ እዩ። መን ይግባል? ኣቢሰሎም ኣብ ስልጣን ምስ መጸ ኣብ ማዕረግ ክኣቱ። ንዓይ ከምኡ እያ ትርድኣኒ። ከይዱ እሞ ከምዚ ግበር ኢልዎ። ነቲ ትገብሮ ነገር ከምዚ፣ ከምዚ፣ ከምዚ ግበር እሞ ነቦኻ እንታይ ኢልዎ ሽዑ? ክተድምዓሉ ኢኻ ኢሉ። እታ ዝበላ ከዓኒ ትኽክል እያ። እንታይ እዩ ነይሩ ዳዊት እንድሕር ኢልኩም ንብሩኻት ኣብቲ ግዜ እቲ ዳዊት ኣብቂዑ ነይሩ፣ ኣሪጉ ነይሩ። ግን ፍቓድ ኣምላኽ ምስ ዳዊት ስለ ዝነበረት ግን ክንሪኣ ኢና። ኢየሱስ ክርስቶስ ጎይታ እዩ። ካልኣይ ሳሙኤል 15፣ ካልኣይ ሳሙኤል 15፣ 12 ክተንብበል ኢኻ። ኢየሱስ ክርስቶስ ጎይታ እዩ። እንዳረኣናያ ከይድና። 15:12። 15፣ ድሕሪኣ ኸዓ 13 ክተንብበል ኢኻ። 31 ንባ። ኣቢሰሎም መስዋእትታት ሕሩድ ክስውእ ከሎ ድማ ልኡኽ ንኣሕቶፈል ንኣሕቶፈል፣ እዎ። ጎሎናዊ ናይ ዳዊት መኻሪ ካብ ከተምኡ ካብ ጊሎ ጸውዖ። እቲ ምምሕልላፍ ከኣ በርትዐ። እቲ ምስ ኣቢሰሎም ዝኸይድ ዝነበረ ህዝቢ ድማ እናበዝሐ ከደ። ሕጂ ኣብታ ናይ መጀመርታ ሪኢኹሞ፣ ኣሕቶፈል ናብ መን እዩ ወሪዱ? ናብ ኣቢሰሎም። 31 ኣንብባ እያ ፍሬው ሓወይ። ንዳዊት ከኣ ኣሕቶፈል ኣብ መንጎ እቶም ተመሓሓርቲ ተሓዊሱ ምስ ኣቢሰሎም ኣሎ ኢሎም ነገርዎ። ዳዊት ድማ፣ ኦ እግዚኣብሔር፣ ንምኽሪ ኣሕቶፈል ናብ ዕሽነት ክትልውጦ እልምነካ ኣለኹ ጽናሕ። በለ። ሕጂ ረእይዋ፣ ረእይዋ። ዳዊት ወዲያው እንታይ ገይሩ? ኣብ ኣምላኽ ኢዱ ሂቡ። በርከ ኣሕቶፈል ዝመኸራ ምኽሪ ምዕያይ ትብል እያ፣ ምዕያይ ትብል፣ ምዕያይ ትብል። በርከ እንታይ ገይሩ? ሓደ ንኽልተ ስድራ፣ ኣቦን ወድን እዩ ደባእስ ዘሎ። ሓደ ንግስነት ግምጥል ኣሎ። ንግስነት እኮ ይግምጥለሉ። በቲ ሓደ ኸዓ ንቤተሰብ እንታይ ይገብር ኣሎ? ፋሕ ብትን እዩ ትበላ። በቲ ሓደ ምኽሪ ረሲኣን ኮይኑ ኣሎ። እዚ ሰብኣይ እዚ ምኽሪ ረሲኣን ኮይኑ ኣሎ። ወዲቑ ኣሎ። እዚ ሰብኣይ እዚ ብሩኽ እዩ ነይሩ። ገለ ነገር ምስ ደለየ ግን እንታይ ኮይኑ ኣሎ? ሕጂ ናይ ዳዊት እያ። ናይ ዳዊት ግን እንታይ እዩ? ኢየሱስ ክርስቶስ ጎይታ እዩ። ትኽ ኢሉ ናብ መን ጠሚቱ? ኢየሱስ ክርስቶስ ጎይታ እዩ። ዝመኽረልካ ሰብ ኣሎ ድዩ? ዝሸርሓልካ ሰብ ኣሎ ድዩ? ኢድካ ናብ ኣምላኽ ኣልዕል። ኣምላኽ እንታይ ክገብሮ እዩ? ክብትኖ እዩ። ዝመኽረለይ ኣሎ ትብሎ እንድሕር ኮንካ፣ እዝስ ከምዚ ይብለኒ ትብሎ እንድሕር ኮንካ፣ ኢየሱስ ክርስቶስ ህያው እዩ። ማለት መኸርቲ ኣባና ኣይሰርሑን እዩ። ኣሜን። ጠንቆልቲ ኣባና ኣይሰርሑን እዩ። ድግምቲ ኣባና ኣይሰርሑን እዩ። ኣሜን። እንታይ ደኣ ንሕና ከም ፍቓድ ኣምላኽ ደኣ ንመላለስ እምበር ኢየሱስ ክርስቶስ ጎይታ እዩ። 34 ክጽለ ፍሬ ይኸውን። ግናኸ ናብ ከተማ እንተ ተመለስካ፣ ንኣቢሰሎም ከኣ፣ "ዎ ንጉስ፣ ኣነ ግልያኻ ክኸውን እየ። ቀደም ግልያ ኣቦኻ ከም ዝነበርኩ፣ ሕጂ ድማ ግልያኻ ክኸውን እየ" እንተ በልካዮ፣ ሽዑ ንምኽሪ ኣሕቶፈል ከንቱ ክትገብረለይ ኢኻ። እቶም ካህናት ጻድቃንን ኣብያተርን ኣብኡ ምሳኻ ዶ ኣየለዉን? ክኸውን ድማ እዩ፣ እቲ ኣብ ቤት ንጉስ ዝሰማዕካዮ ዘበለ፣ ነቶም ካህናት ንጻድቃንን ንኣብያተርን ክትነግሮም ኢኻ። 4 ጥራይ ድገመለይ ፍሬ ሓወይ። 34። ግናኸ ናብ ከተማ እንተ ተመለስካ፣ ንኣቢሰሎም ከኣ፣ "ዎ ንጉስ፣ ኣነ ግልያኻ ክኸውን እየ። ቀደም ግልያ ኣቦኻ ከም ዝነበርኩ፣ ሕጂ ድማ ግልያኻ ክኸውን እየ" እንተ በልካዮ፣ ሽዑ ንምኽሪ ኣሕቶፈል ከንቱ ክትገብረለይ ኢኻ። ሕጂ እዚ ኸኣ መን እዩ? ከም ኣሕቶፌል ኣይኮነን፣ ግን ኣማኻሪ፣ ኣማኻሪ ማለትሲ ከመይ እሞ ታሕተዋይ ኣማኻሪ፣ ላዕለዋይ ኣማኻሪ ምሽ ዝበሃል ኣሎ። ኣብ ስልጣን መጺኻ፣ እዚ ደይሕሰብ እዩ። በቃ ዳዊት ከይዱ ግን እንታይ ክንገብር ምስ በሎ፣ እዚ ኣነ ከምዚ ከይዱ፣ ከምዚ፣ ከምዚ፣ ከምዚ ኢለስ ክብለልካ ኢዱ ኣሎ። ልክዕ እዚኣ ግን ነቲ ኣማኻሪ ዝበሎ ዝኸውን ኣይኮነን፣ ከም ናይ ኣሕቶፌል ኣይኮነን። እዚኣ ጸሎት ናይ መን እያ መሲልኩም? ናይ ዳዊት ጸሎት። ናይ ኣሕቶፌል ምኽሪ ምስ ሰምዐ ምሽ ናብ ኣምላኽ ኣዒንቱ ናብ መን፣ ናብ እንታይ ኣቢሉ? ናብ ኣምላኽ። ምኽሪ ኣሕቶፌል ሰኣት ኣምላኽ እንታይ ግበራ ኢልዎ? በትና ኢሉ። በርከ እዚኣሲ ኣሕቶፌል ዝመኸራ ምኽሪ ሳባይ ክታ ክትከውን እያ? ክትበጽሕ እያ እሞ ጎይታ ኢድካ እንታይ ግበር? ናባይ ዘርግሕ ኢሉ። ነቲ እንታይ እዩ ዝብል? ሹሻይ እዩ። እቲ ሹሻይ ከይዱ ድማ እንታይ ኢልዎ? መቸም ብውዳሴኻ ትቐርቦም ንሓለፍቲ። ኣነ ኣገልጋሊ ኣቦኻ ዝነበርኩ እየ፣ ሕጂ ድማ ንዓኻ ኣብዚኣ ሕጂ እንታይ ዝገብር ዘሎ ሲስተም እዩ፣ ሽጣራ ኢና ንብላ፣ ሽጣራ እዩ ዝጥቀም ዘሎ። ከይዱ ሕጂ ድማ ንዓኻ ኣገልጋሊኻ ክኸውን። ኣሕቶፌል ዝብሎ ዘሎ እዚ ሲ ብርግጽ ክኸውን ምዃኑ ከምኡ ዝተኣምን ዲኻ እዩ ዝብሎ ዘሎ። ግን እዚ እንድሕር ከምዚ፣ እስኻ ግን ከምዚ፣ ከምዚ እንድሕር ጌርካሲ ከምዚ ክኾነልካ እዩ። ነታ ምኽሪ ኣሕቶፌል ድማ ኣቢሰሎም እንታይ ገበረ? ኣይወሰዳን። ብኣ እንታይ ኮይና? ፈሪሳ። ኢየሱስ ክርስቶስ ጎይታ እዩ። ክንሪኣ ኢና ዳሕና ጸቢቕና። ክብሪ ንኣምላኽ ይኹን። 17፣ ካልኣይ ሳሙኤል 17:6 ክንከይድ ኢና፣ ግን ካብታ 6። ሑሻይ ከኣ ንኣቢሰሎም፣ ኣሕቶፌል በዚ ግዜ እዚ ዝመኸሮ ምኽርሲ ጽቡቕ፣ እንታይ ኢልዎ? ጽቡቕ ኣይኮነን በሎ። እንታይ ኢልዎ? ጽቡቕ ኣይኮነን። ሕጂ እንታይ እዩ? ናይ መን ኢና ንብል ዘለና? ንኣቢሰሎም በዚ ግዜ እዚ ድማ ኣሕቶፌል ሓደገኛ ሰብ እዩ። ንኣሕቶፌል ካብ ኣምላኽ ድምፂ ተዘይመፂኡ ማንም ነገር ከፍርሶ ዝኽእል ነገር የለን። ሑሻይ ድማ እዚኣ ተደኣ ኮይና ኣብ መን ከይዱ? ናብ ኣቢሰሎም ከይዱ። በዚ ነገር እዚ ከምዚ እንተገበርካ፣ ከምዚ እንተገበርካሲ ህዝቢ እስራኤል እንታይ ክገብረካ እዩ? ኩሉ ክትስኣካ እዩ ዝብል። ስለዚ ነዚ ነገር እዚ፣ ነዚ ብሕደፈን ዝበለካ ነገር ከይትገብሮ ኢሉ ነታ ነገር እንታይ ገይርዋ? ሰይርዋ። ኢየሱስ ክርስቶስ ጎይታ። ስለዚ ኩሉ ግዜ እንታይ ኢና ንብል ዘለና? ምኽሪ ሕደፈን እንታይ እዩ? ሕማቕ እዩ። ማለት በቲ ሓደ ወገን ጽቡቕ ነይርዎ እዩ። ማዕርግ ምስ ደለየ ድዩ ዋላ እንታይ ምስ ደለየ ግን ነታ ስድራ እንታይ ገይርዋ? ሓደ ገማሚዕዋ። ንቤተ መንግስቲ እንታይ ገይሩ? ኣነቓኒቑ። ምኽሪ ሕደፈን፣ ካብ ምኽሪ ሕደፈን ኣምላኽ ይሰውረና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እንታይ ኢና ክንብል ደሊና? ምኽሪ፣ ካብ ምኽሪ ክትጥንቀቕ ይግብኣካ እዩ ኩሉ ግዜ። ማለት ዋላ ሃዋርያ ጳውሎስ እንታይ ኢልዎ ኣሎ ንጢሞቴዎስ ክምዕዶ ከሎ፣ ምሻሉ ናብ ምንታይ ከቕልብ ከም ዘለዎ፣ ናብቲ ቃል ኣምላኽ ክቐልብ ከም ዘለዎ። ኣብዚ ሕጂ እንታይ ዝገብሮ ዘሎ? ይምዕዶ እዩ ዘሎ፣ ይመኽሮ እዩ ዘሎ። ተማሂሩ እዩ። ግን ንእሽተይ ስለ ዝነበረ እንታይ ዝገብሮ ዘሎ? ናብ ካልእ ከይዝንብል፣ ናብ ካልእ ነገራት ከይዝንብል፣ ናበይ ጥራይ ኪድ ኢልዎ? ናብቲ ቃል ኣምላኽ ጥራይ እንታይ ክገብር? ከቕልብ። ሓደ ካብኡ ዮሴፍ ከኣ እንታይ ንርኢ መሲልኩም? ዮሴፍ ከኣ ኣማኻሪ ንጉስ ክኸውን ንርኢ። ዮሴፍ ኣሕዋቱ ሸይጦም እዮም። ማለት ዋላ ክመጹ ከለዉ ናብኦም ሲ፣ እቲ ንስኹም ዝገበርኩምንስ ኢልዎ እግዚኣብሔር እንታይ ገይሩ፣ እንታይ ኢልዎ? ንሰናይ ለዊጥለይ ኢልዎም ዶ? እንታይ ገይርዎ? ንሰናይ ለዊጥለይ። ከምዚ ኢሉ እንዳኸደ ከሎ ግን ሙሉእ ብሙሉእ ሰላም ረኺቡ ድዩ? ኣይረኸበን። ከይዱ፣ ከይዱ፣ ከይዱ ኣብ ቤት ማእሰርቲ ኣትዩ። ኣብ ቤት ማእሰርቲ ክኣቱ ከሎ ግን እግዚኣብሔር ንሓደ ነገር ተጠቒሙሉ። ሕልሚ ርእይዎ። ሕልሚ ፈታሒ ገይርዎ። ከምዚ ክኸውን ከሎ ኣብ ቤተ መንግስቲ ሓደ መዓልቲ እንታይ ኮይኑ? ንጉስ ሕልሚ ሓሊሙ። ንፈትሓሉ ስኢኑ። መን ክመጽእ ኣሎ? ዮሴፍ ክመጽእ ኣሎ። ዮሴፍ ሕጂ ሕልሚ ፈትሓን ኣማኸርን በበይኑ እዩ፣ ሓቂ። ግን እዚ ሰብ እዚ ሲ ኣብ ቤት መንግስተይ ምሳይ ኣቐሚጠዮ፣ ምሳይ ኣማኻሪ ገይረዮስ እንታይ ክገብር ይኽእል እዩ? ክሰርሕ ይኽእል እዩ። እታ ሕልሚ ምስ ፈትሓሉ፣ እሞ እዚ ነገር እዚ ክገብሮ ዝኽእል የለን እሞ ንስኻ ጥራይ ኢኻ ክትገብሮ ትኽእል እዩ። እንታይ ገይሩ? ኣብቲ ቤተ መንግስቲ ኮፍ ኣቢሉ። ኢየሱስ ክርስቶስ ጎይታ። ስለዚ ኣምላኽ ዝሓሰበልና ምኽሪ ዶ ዓቢ ዋላስ ካልእ? ኣምላኽ ዝሓሰበልና ምኽሪ ዓቢ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ምሳሌ 19:20 ክንከይድ ኢና። ምሳሌ 19:20። ኢየሱስ ክርስቶስ ጎይታ እዩ። ምሳሌ 19:20። ኤፍሬም? ኣዎ። ኣብ መወዳእታኻ ጥበበኛ ክትኸውንሲ፣ ምኽሪ ስማዕ፣ ተግሳጽ እውን ተቐበል። ድገማ እስኪ ኤፍሬም። ኣብ መወዳእታኻሲ? ጥበበኛ ክትኸውንሲ፣ ምኽሪ ስማዕ፣ ተግሳጽ እውን ተቐበል። ብሩኻት፣ ምኽሪ ድሕር ዘይትቕበል ኮንካ፣ ተግሳጽ ድሕር ዘይትቕበል ኮንካ፣ ኣኺልካ ወዲቅካ። ኩሉ ግዜ ማለት ኣብ ናብራ ዲኻ ዘለኻ፣ ኣብ ሓዳር ዲኻ ዘለኻ፣ ኣብ ቸርች ዲኻ ዘለኻ፣ ኣብ ስራሕ ዲኻ ዘለኻ፣ ክትመዓድ ናይ ግድን፣ ክትምከር ናይ ግድን፣ ክትግሰጽ ከ ናይ ግድን። ድሕር ምግሳጽ ትጸልኣ ኮንካ፣ ምኽሪ ትቕበል ኢኻ። ማለት ኣብ ምኽሪ ትርር ዝበለ ዘረባ ኣሎ ድዩ? ኣሎ። ሓቂ። ስለዚ ምኽሪ ማዕዳ በቲ ሓደ ወገን፣ እቲ ምኽሪ ተግሳጽ እንታይ? ዳርጋ ሓደ እዩ። ኣብ ብምኽሪ ምሲልካ ንሓደ ሲ ትግስጾ ኢኻ። እንድሕር ተግሳጽ ትጸልእ ኮንካ ኸኣ እንታይ ኢኻ? ምስ ሓውኻ ብሓባር ክትነብር ኣይትኽእልን ኢኻ። ማለት ኣነ እንድሕር ተጋግየ ክግናሕ ኣለኒ። ክግሰጽ ኣለኒ። ክምከር ኣለኒ። እንድሕር ዘይተመኺረ ኸ ንህይወት ኮነኒ ኣይኮነንን፣ ጥዕና ኮነኒ ኣይኮነንን። ስለዚ ክትምከር ኣለካ፣ ክትግሰጽ ኣለካ። ነዚ ነገር እዚ እንድሕር ትሰምዕን ተቕርበሉን እንድሕር ኮንካ ኣምላኽ ምሳኻ እዩ። ኢየሱስ ክርስቶስ ጎይታ እዩ። ኣሜን። ካብታ ኣብኡ ደላ ካልኣይቲ ምሳሌ 12:15 ከነንብባ ኢና። ኢየሱስ ክርስቶስ ጎይታ እዩ። እቲ ዓሻ መገዱ ኣብ ኣዒንቱ ቅንዕቲ እያ፣ ጥበበኛ ግና ምኽሪ ይሰምዕ። እወ፣ ኢየሱስ ክርስቶስ ጎይታ እዩ። እቲ ዓሻ ብመንገዱ ኣብ ኣዒንቱ ቅንዕቲ እያ። ኣብ መንገዱ ዓሻ፣ በቃ ስቕ ኢሉ ንዓይ ቅኑዕ ዝመሰሎ እዩ ዝገብር ስቕ ኢሉ። ግን ቅኑዕ ኣይኮነን። ማለትሲ፣ ማለት ባህ ዝበሎ ክገብር ይኽእል። እቲ ባህ ዝበለካ፣ ኩሉ ነገር ባህ ዝበለካ ክትገብር ማለት እዩ። ዋላ ሃዋርያ ጳውሎስ እንታይ ኢሉ ኣሎ? ኩሉ ተፈቒድለይ ኢሉ ኣሎ። ግን ኩሉ ከ እንታይ ኢሉ? ኩሉ ግን እንታይ እዩ? ኮንቱ እዩ። ማለትሲ፣ ንኣብነትሲ፣ ኣብቲ ቀደም ድሕር፣ ቀደም ብናይ ዓለም ነገር ድሕር ንነብር ኔርናስ፣ መስተ ትሰቲ፣ ገለ ትገብር፣ ገለ ትገብር፣ ገለ ትገብር፣ እንታይ ህይወት ኣሎ? እንታይ ህይወት ኣለዎ? ዋላ ሓንቲ ህይወት የብሉን። ሕጂ ክትሰቲ እኮ ትኽእል ኢኻ፣ ክትበልዕ እውን ትኽእል ኢኻ። ግን እንታይ እዩ? ኮንቱ እዩ። ማለት እዚ ፋዱስ ምሳሕ ንጎ ንበልዖ ዝብሎ ኣይኮንኩን ዝብል ዘለኹ። ሓለፋ ክትከይድ ትኽእል ኢኻ። ኣይጠቕመካን። ማለትሲ ከብድኻ ስኢልካ ጨጓራኻ ክትመልእ ትኽእል ኢኻ፣ ስኢልካ ክትብል ትኽእል ኢኻ። ንስጋይ ግን እንታይ ኢልኩ፣ እንታይ ኢሉ? ንስጋይ ግን እንታይ ኣላመድክዎ እዩ? በቃ፣ እንታይ እያ እታ ቃል? ስቅያት። ማለት ስጋ የሰቅቆ ክብል ከሎሲ፣ እናጠመየ ከሎስ፣ እበልዕ እንዳደለየ ከሎ። ማለት ከብዲ እንድሕር በሊዓ፣ ናይ ከብዲ ነገር ሓንሳእ ክንዛረብ ብሩኻት። ከብዲ እንድሕር ብልዕ ኣቢልካ፣ ቡን ይረኣየካ፣ በዚ ናይ ንሕና ማለት እዩ። ኮፍ ትብል፣ ቡን ድገብረልካ ትደሊ፣ ዘረባ ደምጻልካ ከኣ ትደሊ። ወይ ከኣ እንታይ ትገብር? ኮለል ትብል። ምስ መልአት እስከ ኮለል ክብል እየ። እንታይ ኣለካ ትብል። ዝረኸብካዮ ሰብ እንታይ ኣለካ? እዚኣ እንታይ ኣለካ? እንታይ? ወረ። ከብዲ ወረ እያ ትደሊ። ድሕሪ መሊኣ ወረ። ድሕሪ ገለ፣ እቲ ሓደ ከኣ እንታይ እያ ትደሊ? በቲ ሓደ ከኣ ብዙሕ። እዚ ብወረ ጥራይ ዓጽየ ኣለኻ። ስለዚ ናይ ዓሻ መንገዲ ዝብሎ ዘሎ ማለት ንኸብድኻ፣ ማለት ዋላ ንኽትጸውም ኢልካ ኣይኮነ፣ ዋላ ንኽተብል ኢልካ ኣይኮነ። ብሩኻት፣ ስርዓት ጌርካ ተበሊዕካ ጥዕና። ስርዓት ጌርካ እንድሕር በሊዕካ ጥዕና እዩ። ናይ ብሓቂ ጥዕና እዩ። ስቕ ኢልካ ትበልዕ እንድሕር ኮንካ ግን ዋላ ንኽትሰርሕ ከማን ይስልችወካ እዩ። ንኽትሰርሕ ይስልችወካ። ስነ ስርዓት ጌርካ እንድሕር በሊዕካ፣ ስነ ስርዓት ጌርካ እንድሕር ኬድካ ግን ንስጋኻ እንታይ ጌርካዮ ኣለኻ? ተግሳጽ ኣላሚድካዮ ኣለኻ። ንስጋኻ እንታይ ጌርካዮ ኣለኻ? ምኽሪ ኣላሚድካዮ ኣለኻ። ዋላ ክትሓስብ ኢኻ ጥዑይ ትሓስብ ሽዑ ብኻ። ክትመክር ኢኻ ዋላ ሽዑ ሓሳብካ ጥዑይ ይመጻካ። እንድሕር ስእሊ ትሰዶ ኮንካ፣ ዝረኸብካ ትእክብ ኮንካ ግን መኻሪ ትኸውን ዋላ መዓዲ ትኸውን። ኢየሱስ ክርስቶስ ጎይታ እዩ። ጥበብ ግና፣ እንታይ ኢልዋ እታ ጣሽሙ ክነንብባ? እቲ ዓሻ ግና መንገዱ ኣብ ኣዒንቱ ቅንዕቲ እያ። እንታይ ኢልዋ? እቲ ዓሻ ግና መንገዱ ኣብ ኣዒንቱ ሲ ቅንዕቲ እያ፣ ጥበበኛ ግና ምኽሪ ይሰምዕ። እቲ ምኽሪ ዝሰምዕ እንታይ እዩ ሕጂ? ንኣብነት ክነብር እንድሕር ኮይኑ ሓደ ሰብሲ ክነብር እንድሕር ኮይኑ እንታይ ክገብር ኣለኒ ይብለካ። ሕጂ ንኣብነት ኣብ ቸርች ሓደ ሰብ እንድሕር መጺኡስ እንታይ ክገብር ኣለኒ፣ ብኸመይ ክመላለስ እንድሕር ኣለኒ ኢሉስ፣ ማለት ሲ ጎይታ የሱስ ክርስቶስ ዝበለና ነገር ኣሎ። ኪዱ ብስም ኣብን ወልድን መንፈስ እንዳኣጥመቕኩም ደቂ መዛሙርተይ እንዳመሃርኩም ደቂ መዛሙርተይ ግበርዎም ኢሉ። ወዲ መዝሙር ክኸውን እንታይ ክገብር ክኽእል ኣለዎ ቸርች? ክመሃር ክኽእል ኣለዎ። ኣይመሃርን እየ እንድሕር ዝብለካ ኮይኑ ግን ምኽሪ ጸላእ ኣሎ እዩ ብሓጺሩ። ኣራት ነጥብ ድዩ ንብሎ? ኣይመሃርን እየ እንድሕር ኢሉ ኣራት ነጥብ ኣይ ምኽሪ ይደልን እዩ ዝብል ዘሎ ማለት እዩ። እዚ ግን ንመን እዩ ዝጎድኦ? ኣነ ንዓይ ሕጂ ፍሬው ተምሃር እንድሕር ኢልኒ እምቢ እንተ ኢለ ንመን እዩ ዝጎድኦ? ፍሬው ሓራ ኮይኑ ኣሎ። ንመን እዩ ዝገደል? ንዓይ ዝገደል ሓቂ። ስለዚ ተምሃር ኣብ ንጎይታ እንድሕር ተቐቢልካዮ ጽቡቕ ምኽሪ ተቐቢልካ ኣለኻ፣ ሰሚዕካ ኣለኻ፣ ድሒንካ ኣለኻ። ትኽተሎ መንገዲ ኣሎ ዶ የለን? ኣሎ። ቆልዓ ክዓቢ ከሎ ስቕ ኢሉ ድዩ ይዓቢ ብሩኻት? ኣይኮነን። እተን ደዕበያኽንስኒ፣ ድሕሪ ክልተ ወርሒ፣ ድሕሪ ሰለስተ ሰሙን ገለስ እንታይ በቃ ጥሑን ዶ ገለ ዶ ገለ ዶ እንዳበልካ ብልዒ ተላምዶ ኢኻ። ንክርስትና ከኣ ልክዕ ከምኡ እዩ። ክመጽእ ከሎ እንታይ ትብሎ? ኣካይዳኻ ጽብቕ፣ ኣዘራርባኻ ክጽብቕ ከም ዝግበር ቃል ኣምላኽ ኣምጽእ። ቃል ወይ ከኣ እንታይ ንብል ኢና? ቃልካስ ንእግረይ መብራህቲ ንመንገደይ ድማ ብርሃን። መን ዘብርሃልካ ብሩኻት? ከይተመሃርካ ዶ ይብርሃልካ እዩ? ከይተመኸርካ ዶ ይብርሃልካ እዩ? ክበርሃልካ ይክእል እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ እንታይ እዩ? ጥበበኛ ግና ብምኽሪ፣ ጥበበኛ ግና እንታይ እዩ? ምኽሪ ይሰምዕ እዩ። ሕጂ ኩሉ ግዜ ጥበብ ዝብለና ዘሎ ማለት በቲ ሓደ መንፈስ ቅዱስ ክትርጎም ይኽእል እዩ። ናትካ ኸኣ ኣምላኽ ጥበብ ምስትውዓልካ ክኸፍቶ ይኽእል እዩ። እቲ ጥበብ ምስ ከፈተልካ ከኣ ምቕላብ ማለት እዩ። ተማሂርካ ሰብ ትኸውን ማለት እዩ። ሰብ ዝብሎ ቃል እግዚኣብሔር ብሩኻት ነቲ ዝደሓነ እዩ። ነቲ ዘይደሓነ እንታይ እዩ? እንታይ እዩ ሰብ? ሞት እዩ። ንሕና ኢና ሰብ ኮንና። እቲ ትኽክል ሰብ ንሕና ኢና። ኣነሲ ሰብ ኣዳም ዝብሎ ሰብ እዩ። ትኽክል ኣዳም፣ ቀዳማይ ኣዳም እንታይ ኮይኑ? ብሓጢኣት ሞይቱ። እቲ ዳሕረዋይ ኣዳም ህይወት ኣምጺኡ። ንሕና ኸዓ ምስ ዳሕረዋይ ኣዳም እንታይ ዝረኸብናዮ? ህይወት ዝረኸብናዮ። ኣሜን። ስለዚ እቲ ንሕና ኢና ሕጂ እንታይ እዩ ማለት ሲ፣ ሓደ ሰብ ሰብ ምሉእ እዩ ዝብሎ ቃል ኣምላኽ፣ ብቃል ኣምላኽ ዝኸይድ፣ ምኽሪ ኣምላኽ ዝሰምዕ፣ ቃል ኣምላኽ ዝገብር እምበር፣ ኣብቲ ሓደ እንታይ እዩ ዝብሎ፣ ዋላ ሰብ እኳ ተተጸውዐ ሲ፣ ግን እንታይ እዩ? ኣብ ጥፍኣት እዩ ዘሎ ማለት እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣምላኽ ምህርና ይህሉ ተስፋ ግበር። እስኪ ኣብ ሓድሽ ኪዳን ክንርኢ ኢና። ኣብ ዕብራውያን 13:22። እስኪ ፍሬ ሓዊ ረኣይ ዕብራውያን። ኣቱም ኣሕዋተይ፣ እዚ ቃል ምኽሪ እዚ ኣሕጺረ ጽሒፈልኩም እየ እሞ፣ ክትቕበልዎ እልምነኩም ኣለኹ። ሓንቲ ጥቕሲ ድያ? ኣዎ። ኢየሱስ ክርስቶስ ጎይታ እዩ። ሕራይ። እስኪ ድገመለይ ፍሬ። ኣቱም ኣሕዋትና፣ እዚ ቃል ምኽሪ እዚ ኣሕጺረ ጽሒፈልኩም እየ እሞ፣ ክትቕበልዎ እልምነኩም ኣለኹ። ኢየሱስ ክርስቶስ ጎይታ እዩ። ሕጂ ኣብዚ ጸሓፊ እንታይ ኢና ንርኢ? ማለትሲ፣ ሰብ ዕብራውያን ብዛዕባ እምነት ክምህሮም ከሎ፣ ብዛዕባ እምነት ክብሎም ከሎ፣ እዚ ኩሉ፣ ንርእዮ ዘለና እንታይ እዩ? ኣቱም ኣሕዋት ኢሉ ኣብ መጨረሻ እዚ ኩሉ እንታይ ይገብረልኩም ኣለኹ? እዚ፣ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ክደግማ ምባለይ። ኣቱም ኣሕዋተይ፣ እዚ ቃል እዚ ምኽሪ እዩ። እዚ ቃል እዚ እንታይ? ምኽሪ እዩ። ሕጂ እዚ ምኽሪ እዚ ካበይ እዩ? ካብ ርእሱ ኣይኮነን ድህቦም ዘሎ። ዋላ ቃል ኣምላኽ ደኣ እምበር ይኹን፣ ንሰብ ብምንታይ ኢኻ ትመኽሮ ኢልና ኣለና? ብቃል ኣምላኽ ኢኻ ትመኽሮ። ብምንታይ ኢኻ ትምዕዶ? ብቃል ኣምላኽ ኢኻ ትምዕዶ። ሕጂ ነዚኦም ድማኒ፣ ንሰብ ዕብራውያን ድማኒ፣ ማለት ኣመንቲ ከም ዝኾኑ፣ ገለ ነገር ካብ ናይ ሕጊ ዝነበሮም ከም ዝኾኑ ኣብቲ ጽሑፍ ንርኢ ኢና። ግን ኣብቲ ቃል እንታይ ክገብሩ? ክጸንዑ። ዋላ ኣብ 11 እንድሕር ርኢና ብዛዕባ እምነታት ክጽሕፈሎም ከሎ ንርኢ ኢና። ማለት ናይ ኣብርሃም እምነት፣ ናይ ኩሎም እምነታት ክጽሕፈሎም ከሎ ንርኢ። ናይ በዓል ኢዮብ፣ ናይ ኩሎም ክጽሕፍ ከሎ በብሓደ ንርኢ ኢና። ግን ኣብዛ መጨረሻ እንታይ እዩ ዝብሎም ዘሎ? 22 ክንርኢ ከለና፣ ኣቱም ኣሕዋተይ፣ እዚ ቃል እዚ ምኽሪ እዚ ጽሒፈልኩም እየ እሞ ክትቅበልዎ ይብል ኣሎ። ማለት ክትቅበልዎ፣ ነዚ እንድሕር ተቐቢልኩሞ ሲ ንህይወት ክኾነኩም ይኽእል እዩ። ዕረፍቲ ክኾነልኩም ይኽእል እዩ። ነዚ እንድሕር ተቐቢልካ ዕረፍቲ እዩ። ቃል ኣምላኽ እንድሕር ምኽሪ ሰሚዕካ ብኻ ሰላም። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ እዩ። ሉቃስ 7:30 ኣንቢብና ክንሪኣ ኢና። ብኣ ጌርና ከዓ ክንውድእ ኢና። ኢየሱስ ክርስቶስ ጎይታ እዩ። ረከብ ዲኻ? ኣዎ። ኣዎ። ፈሪሳውያንን ፈለጥቲ ሕግን ግና ብእኡ ኣይተጠምቁን እሞ፣ ነቲ ኣምላኽ ዝመኸረሎም ምኽሪ ነዓቕዎ። ፈሪሳውያን እንታይ ኢልዎ? ፈሪሳውያን ግና ነቲ ኣምላኽ ዝመኸረሎም ምኽሪ ስለ ዘይሰዓቡ፣ እቲ እንታይ ሽሙ እንታይ ገበሮ? ናይ ሰዓቡ፣ ነዓቕዎ። ሕጂ ሓደ ኣምላኽ ማለትሲ ጥምቀት ዝብለና ዘሎ ማለት ብዮሃንስ መጥምቕ ጥምቀት መጺኡ ኣሎ፣ ብጎይታና የሱስ ክርስቶስ ከኣ ጥምቀት መጺኡ ኣሎ። ግን ኣምላኽ ዝመኸረና ምኽሪ እዩ ዝብል ዘሎ። እቲ ኣምላኽ ማለት ኣምላኽ ዝመኸረና ምኽሪ፣ ንኣብነት ናይ ኣምላኽ ሓሳብ፣ ናይ ኣምላኽ ምኽሪ እንታይ? ንሰባት ምድሓን። ካልእ ወላ ሓንቲ ትርጉም የብሉን ኣምላኽ። ኣነ ሕጂ ማለትሲ ሓደ ነገር እንዶ ክመኽረካ፣ ካብ ዘለኻዮ ህይወት ክትወጽእሲ ክምዕደካ፣ ኣምላኽሲ ይጽውዓካ ኣሎ እንድሕር ኢልካዮስ፣ እንታይ ትብሎ ኣለኻ ማለት እዩ? ካብ ሞት ናብ ህይወት እንታይ ትገብሮ ኣለኻ? ተሳግር ትብሎ ኣለኻ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ሕጂ እዚኦም ፈሪሳውያን እዚ ድብለና ዘሎ ድማ እንታይ እዮም? ነቲ ኣምላኽ ዝመኸሮ ምኽሪ ክንዕቅዎ ንርኢ። እዚኦም ከኣ በቲ ንዕቀቶም እንታይ ኮይኖም ኣለዉ ማለት እዩ? ነቲ ኣምላኽ ዝመኸሮ ምኽሪ ስለ ዘይተቐበሉ ወዲቖም ኣለዉ። ኢየሱስ ክርስቶስ ጎይታ እዩ። ኣሜን። ብዛዕባ ምኽሪ እንድሕር መጺና ብዙሕ ነገር ዘሎ ናይ በልዓም ወይን ኣሎ እንድሕር ርኢናዮ፣ በልዓም ከኣ ነቲ ደኣሽሙ ክገብር ዝወጸ እዩ። ብዙሕ ነገር ብዛዕባ ምኽሪ ክንዛረብ ንኽእል ኢና። ግን ኣምላኽ ዝመኸረና ምኽሪ ንዓና እንታይ እዩ? ብወዱ የሱስ ክርስቶስ ናይ ዘለኣለም ህይወት ክንረክብ፣ ኣሜን። ኣብ ቃሉ ድማ ክንጸንዕ፣ ኣብቲ ቃሉ ዝመኸረና እንታይ ንዓይ ንዓኻትኩም ከም ሓሳቡ ክንጸንዕ። ኢየሱስ ክርስቶስ ጎይታ እዩ። ኣሜን። እና ጎይታ የሱስ ይባርኩም፣ ንበረኸት ኩኑ። ኣሜን። ኣምላኽ መኺርና ክኸውን ተስፋ እገብር። ኣሜን። ኣምላኽ ምዒድና ክኸውን፣ ኣብ ልብኹም 30፣ 60፣ 100 ክፈርየልኩም ይኣምን እየ። ክንመኻኸር ኢና፣ ክንመዓዓድ ኢና። ክብሪ ንኣምላኽ ይኹን። ካብቲ ዘለናዮ እንተሰ ክንጽሊ ኢና።